بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه ومن اهتدى بهداه واقتفى أثره بإحسان إلى يوم الدين. ክቡራት ሰማዕትና፣ سلام الله عليكم ورحمته وبركاته. ትሕዝቶና መልእኽቲ ሰላም ናይ እስልምና ሰላም። ብዛዕባ ሰይድና ሙሓመድ ሰለላሁ ዐለይሂ ወሰለም ነቶም ዝሓትዎም ከመይ ገሮም ከም ዝሓቱ ወከመይ ገሮም ከኣ ሰይድና ሙሓመድ ዐለይሂ ሰላቱ ወሰላም ከም ዝምልሱሎም ኣብኡ ኢና ዘለና። ሕጂ ሓደ ካብቲ ተግባር ወይ ተግባራት ናይ ሰይድና ሙሓመድ ሰለላሁ ዐለይሂ ወሰለም መልሲ ክህቡ ከለዉ በቲ ሓንጎል ወዲ ሰብ ዝርድኦ ብኡ ምሳሌ ሂቦም ይርድኡ። እዚ ኸኣ ድሓለፈ ሰሙን ሓደ ሓደ ኣሓዲስ ናይ ሰይድና ሙሓመድ ገሊጽና ነርና። ናቶም መቐጸልታ ኸኣ ሎሚ ንብል። عن أنس بن مالك رضي الله تعالى عنه أن رجلا قال: يا نبي الله، كيف يحشر الكافر على وجهه؟ قال: أليس الذي أمشاه على الرجلين في الدنيا قادرا على أن يمشيه على وجهه يوم القيامة؟ قال قتادة: بلى وعزة ربنا، أو بلى وعزة ربنا. ኣብዚ ሓዲስ እዚ ሰይድና መሓመድ ሰለላሁ ዐለይሂ ወሰለም ሓደ ሰብኣይ ይሓቶ ይብሎ፣ ካፍርሲ፣ ካፍር ማለት ብሰይድና መሓመድ ሰለላሁ ዐለይሂ ወሰለም ዘይኣምን ካፍር ይበሃል። ካፍር ብምዃኑ ኸኣ ንምንታይ ካፍር ኮይኑ? እቲ ኩፍር ማለት ኣብ ቋንቋ ዓረብኛ ንሓቂ ምጥፋእ ማለት እዩ። ሓቂ እንዳረኣየ እንዳሰምዐ ዘጥፍእ ካፍር ይበሃል። ወእቶም ዘራእቲ እውን መሬት ዝዘርኡ ኩፋር ይበሃሉ። ንምንታይ? ነቲ መሰረት ናይ ዘርኢ፣ ብዝራ ይበሃል ብዓረብ፣ ብትግርኛ እንታይ ከም ትብልዎ ኣላሁ ኣዕለም። ላኪን ሕጂ እታ ፍረ፣ ሕጂ ፍረ ኣብ መሬት ተእትዋ፣ ዳሕራይ ትደፍና። እዚኣቶም ዘራእቲ ኩፋር ይበሃሉ። በዚ ዓይነት እዚ፣ በዚ ቋንቋ እዚ። ጠብዓን ፈላሒን እዮም ይበሃሉ፣ ላኪን ብቋንቋ ዓረብኛ፣ يعجب الزراع ليغيظ بهم الكفار ይብለካ። እዚኣቶም ንምንታይ? ለኣኑ እቲ ዘርዕ ክዘርዕዎ ከለዉ ይሽፍንዎ ማለት እዮም። ክሽፍንዎ ከለዉ እዚ ካፋራ ይበሃል፣ ሸፊኑ ይበሃል። ሕጂ እዚ ቃል እዚ ኣብ ምንታይ ተጠቂሞምሉ? في الشريعة፣ ኣብቲ ሓቂ ዝፈልጥ፣ ሓቂ እንዳፈለጠ ባጥል ድሕዝ ካፍር ይበሃል። እዚ ኸኣ ኩሉ ሰብ ብሰይድና መሓመድ ሰለላሁ ዐለይሂ ወሰለም ድሰምዕ፣ ብቁርኣን ከሪም ድሰምዕ፣ ወእዚ ኸበር ናይ ሰይድና መሓመድ ከም እንተለኣኹ ካብ ረቢ ስብሓነሁ ወተዓላ፣ ቁርኣን ከሪም ካብ ረቢ ከም ዝወረደ ድሰምዕ፣ ዝፈለጠ፣ ድሰምዐ፣ እሞ ብሰይድና መሓመድ ዘይኣመነ ካፍር ይበሃል። ካፍር። ወየውም ኣልቅያማ ኻስር እዩ። ወቦትኡ ድማ ኣብ ሓዊ ጀሃነም እዩ። ድሕር ካፍር ኮይኑ መይቱ፣ ነስኣል ኣላህ ኣልዓፍየ ወሰላማ፣ ቦትኡ ኣብ ሓዊ ጀሃነም እዩ። እዚ ረቢ ዝበሎ ቃል እዩ። ረቢ ይብል ኣብ ክቡር ቁርኣኑ፣ إن الدين عند الله الإسلام። إن الدين عند الله الإسلام። እወ፣ እስልምና ኸኣ ሒዝዎ ዝመጸ ሰይድና መሓመድ ሰለላሁ ዐለይሂ ወሰለም እዩ። ከምኡ እውን ክቡር ጎይታ ይብል፣ ومن يبتغ غير الإسلام دينا فلن يقبل منه። ክርስትያን ሒዙ፣ ናይ ኣይሁድ ሒዙ፣ ናይ መጁስ ሒዙ፣ ናይ ቡዳ ሒዙ ዝመጽእ የውም ኣልቅያማ ካፍር እዩ፣ ተቐባልነት የብሉን። فلن يقبل منه ኢሉ ክቡር ጎይታ፣ ተቐባልነት የብሉን። ወእቶም ኣብ በቦትኦም ከይዶም ዝሰግዱ ዘብሉ 10 ሻዕ ድንን ወዲ ድንን ዝብሉ፣ እዚኣቶም ብደይ ፍቓድ ናይ ረቢ ስለ ዝሰገዱ፣ ተቐባልነት የብሎምን ይብል ክቡር ጎይታ። ወቀዲምና ኢላ ማ ዓሚሉ ምን ዓመሊን ፈጀዓልናሁ ሃባኣን መንሱራ። ኢኻ ኩሉ ስራሕ ዝሰርሕዎ ተቐባልነት የብሉን። ረቢ ስብሓነ ወተዓላ ፈጀዓልናሁ ሃባኣን መንሱራ፣ ቂማ ከም ደይብሉ ረቢ ስብሓነ ወተዓላ ኣረጋጊጹ ማለት እዩ። ክቡራት ሰማዕትና፣ ስለዚ፣ የውም ኣልቅያማ ካፍር ሕጂ ክጽዋዕ እንከሎ ንየውም ኣልቅያማ፣ የውም ኣልሓሽር ማለት እዩ፣ ሰብ ክእከብሉ ከለዉ ካፍር ብክልተ እግሪ ይኮኑ ዝኸይድ፣ እንታይ ደኣ ብገጹ እዩ ዝኸይድ። ረቢ ስብሓነ ወተዓላ እቲ ክልተ እግሩ ላዕሊ ገብሮ፣ እቲ ገጹ ድማ ታሕቲ ገብሮ። ለኣኑ በኒ ኣብ ዮም ኣብ ኣዱንያ እንከሎ ብቕኑዕ መንገዲ ረቢ ስብሓነ ወተዓላ እንዳመርሖ እንከሎ ኣብዩ ኢላ ብሕማቕ መንገዲ ንክኸይድ። ስለዚ ሕጂ እዚ ኣፈመን የምሺ ሙኪበን ዓላ ወጅሂሂ ኣህዳ ኣመን የምሺ ሰውየን ዓላ ሲራጢን ሙስተቂም ይብል ክቡር ጎይታ። ሕጂ እዚ ሰብኣይ እዚ ይሓትት፣ ኣብ ኣዱንያ ሲ እዚ ካፍር ብእግሩ ይኸይድ ነይሩ፣ ኣብ ኣኽራ ሲ ከመይ ገይሩ እዩ፣ ብገጹ ክኸይድ ኢለው ይሓትት። እዚ ሕቶ እዚ፣ ማለት ገሪሞ ስለ ዝኾነ ሲ ከመይ ገይሩ ደኣ ክኸይድ እዩ? ሕጂ እቲ ኣከያይዳ፣ ብክልተ እግሪ፣ ክትከይድ ትኽእል ኢኻ፣ ወላኪን ብገጽ ከመይ ገይሩ ሰብ ይኸይድ? ፈኢሎሞ ሰይድና መሓመድ ሰለላሁ ዐለይሂ ወሰለም ኣብ ኣዱንያ ብክልተ እግሩ ከም ዝኸይድ መን እዩ ገይርዎ? ሙሽ ረቢ እዩ። ረቢ ስብሓነ ወተዓላ ኣብ ኣዱንያ ብክልተ እግሩ ክኸይድ ካብ ዝገበሮ ኣብ ኣኽራ ብገጹ ክኸይድ ንክገብሮ ድማኒ ንዕኡ ቀሊል እዩ። ናዓም። ወረቢ ስብሓነ ወተዓላ ይከኣሎ እዩ፣ የውም ኣልቅያማ ብገጹ ከም ዝኸይድ። ፈዚኣቶም የውም ኣልቅያማ ወልዕያዙ ቢላህ ዩሕሸሩነ ዓላ ውጁህም ሱመን ወቡክመን ወዑምያ ማእዋሁም ጀሀነም ኩለማ ኸበት ዚድናሁም ሰዒራ። ነስኣል ላህ ኣልዓፍያ ወሰላማ። ካፍር ካብታ እዋን ሩሑ ትወፀሉ መዓልቲ ካብኣ ሸር ምስ ረኣየ ክሳዕ ጀሃነም ወልዕያዙ ቢላህ፣ ኣይድቅስን እዩ። ነስኣል ላህ ኣልዓፍያ ወሰላማ። የውም ኣልቅያማ ዝመተሉ መዓልቲ ካፍር፣ ኩሉ ካፍር ብሰይድና መሓመድ ይኣምን ካፍር ክመውት እንከሎ መላኢካ ወርዱ ሱደል ውጁህ፣ ጸለምቲ መላኢካ እዮም ዝወርድዎ። እዚ ላኪን ንሕና ኣይንሪኦ ኢና፣ እሱ እዩ ዝሪኦም። መውት ከሎ መዓልቲ ኩሉ ወልዕያዙ ቢላህ ደይ እስላማይ ጸለምቲ ይወርድዎ፣ ጸለምቲ ሰባት፣ ጸለምቲ መላኢካ ይወርድዎ። ዋ ንሳቶም ምስ መለከል ሞት ኮይኖም ነታ ሩሑሁ ከምዚ እሾኽ ካብ ጡጥ፣ ፈንጢካ ተውፅኣ ከምኡ ገይሮም እዮም ዘውፅእዎ ነታ ሩሕ ኢሎሙና ሰይድና መሓመድ ሰለላሁ ዐለይሂ ወሰለም። ገሊኦም ድማ ኣለዉ ወልዕያዙ ቢላህ ካፍር ክሞተሉ ከሎ መዓልቲ፣ ብሰሙን፣ ብክልተ ሰሙን፣ ብሰለስተ ሰሙን፣ ብግዜ፣ ነዊሕ ግዜ ኣብ ሓድረት ሰከራተል ሞት፣ ኣብ ግዜ ሞት፣ ብከቢድ ጸበባ ዝሓልፈሉ እዋን እዩ። ነስኣል ላህ ኣልዓፍያ ወሰላማ። ቀሊል ኣይኮነን። ወመላኢካ የድርቡነ ውጁሀሁም ወኣድባረሁም ኢልካ። መላኢካ ድማ የድርቡነ ውጁሀሁም ወኣድባረሁም። እዚ ክመውት ከሎ መዓልቲ ከዓኒ ገጹ ጸፋፍዕዎ መላኢካ፣ ወመዓከሩ ድማ ኣክረመኩም ላህ ኣልዓፉ ሚንኩም፣ ኣልዓፉ ሚንኩም ኣድባረሁም፣ መዓከሩ ማለት ከዓኒ ውቅዑ። ነስኣል ላህ ኣልዓፍያ ወሰላማ። እዚ ኣብ ቁርኣን ከሪም ኣሎ። ኣብ ቁርኣን ከሪም ኣሎ ክቡራት ሰማዕትና። ስለዚ ካፍር ነስኣል ላህ ኣልዓፍያ ወሰላማ። ኣብዚ ኩሉ እዚ እንታይ ኣማጣመጦ? ኣሽሃዱ ኣን ላ ኢላሃ ኢላላህ ወኣሽሃዱ ኣና ሙሓመደን ረሱሉላህ ተኢሉ ኻላስ ሓውዩ ማለት እዩ። ካብዚ ኩሉ ጸበባ፣ ዲሒኑ ወጀነት ልፍርዶስ ብሰላም ይኣቱ። እንታይ ዘባእስ ኣለካ ምስ ሰይድና መሓመድ ሰለላሁ ዐለይሂ ወሰለም? ተኾንካ ለይተስልም፣ ተኾንካ ኣሽሃዱ ኣን ላ ኢላሃ ኢላላህ ኣሽሃዱ ኣና ሙሓመደን ረሱሉላህ ለይትብል፣ ንምንታይ ድዩ ዝፅዋዓካ ዘሎ ሰይድና መሓመድ ዓለይሂ ሰላቱ ወሰላም? ግደፍ፣ ሰለስተ ስላሴ ኣይትበል፣ ግደፍ፣ ዑዘይሩን እብኑላህ ኣይትበል፣ ግደፍ፣ ንእምኒ ንማርሞ ኣይትስገድ፣ ግደፍ፣ ብሓዊ ኣይትእመን። እዚኦም ዝብሉ ዘለዉ ሰይድና መሓመድ ዓለይሂ ሰላቱ ወሰላም። ዳሕራይ ስገድ፣ ዘካት ኣውፅእ፣ ወርሒ ረመዳን ፁም፣ ወሓጅኻ ሓጅጅ፣ ወኣይትሓሱ፣ ኣይትስረቕ፣ ኣይትዝመት፣ ንሰብ ድማ ኣይትዝለም፣ በዓል ጥዑም ጠባይ ኩን። እዚ እዮም ፅዮሞ ሰይድና መሓመድ ዓለይሂ ሰላቱ ወሰላም። እዚ እዩ ሃይማኖት ናይ ሰይድና መሓመድ። ንምንታይ ደይትኣምን ብሰይድና መሓመድ ሰለላሁ ዐለይሂ ወሰለም? ፈዓላ ኩሊ ሓል ከምዚ ኢሎም ሰይድና መሓመድ ዓለይሂ ሰላቱ ወሰላም ነዚ ሰብኣይ ኣረዲኦሞ ንብለኩም። ፍዕለን ረቢ ስብሓነ ወተዓላ በዱንያ ብእግርና ከም ንኸይድ ገይርና፣ ንኩሉ በኒ ኣደም ወነቲ ካፍር ድማ ኣብ ኣዱንያ ብእግሩ ክገብሮ ዝኸለ ክቡር ጎይታ እዩ፣ ድላዩ ክቡር ጎይታ እዩ። ብማዕና ዛሪብና ስብሓነ ወተዓላ፣ ሓንጎል ሂብና ወዘተ። ካልኣይ ሓዲስ፣ عن ابن عباس رضي الله تعالى عنهما أن امرأة أتت رسول الله صلى الله عليه وسلم فقالت: إن أمي ماتت وعليها صوم شهر، فقال: أرأيت لو كان عليها دين أكنت قاضيته أو أكنت قاضينه؟ قال: نعم. قالت: نعم. قال: فدين الله أحق بالقضاء، فدين الله أحق بالقضاء. ተመልከቱ፣ ኣብዚ ሓዲስ እዚ እዛ ሰበይቲ እዚኣ ትሓትት፣ ኣደይሲ ክትመውት ከላ መዓልቲ፣ ቀዳ ነይርዋ፣ ወርሒ ረመዳን ዘይፀመቶ ካምል። ሕጂ ሲ እንታይ ክገብር? ኣክንዳኣ ዶ ክፀውም ወላ ኣይፀውምን ኢላ እያ ትሓትት ዘላ። ፈሰይድና መሓመድ ዓለይሂ ሰላቱ ወሰላም ብሓንጎል ዝርዳእ መልሲ ኢሎም መሊሶሙላ። ኢሎማ፣ ልቓሕ ተዝህልዋ ነይሩ ኣዴኺ፣ ልቓሕ ተዝህልዋ ነይሩ ኣዴኺ፣ እዚ ልቓሕ እዚ ምኸፈልክዮ ዶ ወላ ኣይምኸፈልክዮን? ምኸፈልክዎ ቦ፣ ምኸፈልክዎ እምበር ኢላቶም። እምበኣር፣ ደይን ናይ ረብል ዓለሚን ስብሓን ወተዓላ፣ ልቓሕ ናይ ክቡር ጎይታ ክኽፈል ኣውላ፣ ብዝበለፀ ክኽፈል እዩ ዝግባእ ኢሎማ። ከምዚ ገይሮም መልሲ ሂቦማ ተረዲኣቶም ማለት እዩ። እዚ እዩ ሓደ ካብቲ ኣገባብ ናይ ሰይድና መሓመድ ሰለላሁ ዐለይሂ ወሰለም። ከምዚ ገይሮም መልሲ ክብሉ ከለዉ መን ምሂርዎም ዓለይሂ ሰላቱ ወሰላም? እዚ ምዕሩግ ዝኾነ ዘረባ፣ ናይ ለባማት ዝኾነ ዘረባ፣ ናይ ምሁራት ዝኾነ ኣገባብ ገይሮም መልሲ ክህቡ ከለዉ ሰይድና መሓመድ መን እዩ ምሂርዎም? ሙሉእ ህይወቶም ኣብ ጓሳ እዮም ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ካብቲ ጉስነት ወፂኦም ናበይ ከይዶም? ናብ ንግዲ ምዕዳግን ምሻጥን ምስ ስትና ኸዲጃ። መን ምሂርዎም እዚ ኣገባብ እዚ? ኣላህ ስብሓነ ወተዓላ ክቡር ጎይታ እዩ ምሂርዎም። ነዓም፣ ረቢ ስብሓነ ወተዓላ ንሰይድና መሓመድ ልኡኽ ረቢ ምስ ኮኑ፣ ሕክማ ዘሎ፣ ፍልጠት ዘሎ፣ ትምህርቲ ዘሎ ልቦም መሊእዎም ስብሓነሁ ወተዓላ። ኢዘን ፈቲ ኣገባብ ናይ ሰይድና መሓመድ ኩሉ ዘረብኦም ኩሉ ትምህርቲ እዩ። ኩሉ ቃል ትወፅእ ካብ ኣፎም ናይ ሰይድና መሓመድ ሰለላሁ ዐለይሂ ወሰለም ትምህርቲ እዩ። ወላ ተግባሮም፣ ወላ ተግባሮም። እዚ ዑለማ እንታይ ይብሉኻ? ኣሱና፣ ኣብ ኣርባዕተ ትምቀል ይብሉኻ። ኣርባዕተ ሱና ይብሉኻ። ኣሱና ቀውልያ፣ ሱና ቀውልያ ማለት ብኣፎም ዝበልዎ ዘረባ ማለት እዩ። ሱና ፍዕልያ ድማ ብተግባሮም ዝገበርዎ። ወሱና ድማኒ ኢቅራር፣ ኢቅራር ከዓ ማለት ዝረኣይዎ ሰይድና መሓመድ ሰለላሁ ዐለይሂ ወሰለም፣ ዝረኣይዎ ድማ ናይ ሰይድና መሓመድ ሰለላሁ ዐለይሂ ወሰለም ስቕ ዝበሉ መስኪሮምሉ ማለት እዮም። እዚ ከዓ ሱና ይበሃል። ገሊኡ ድማ ኣሎ ሰይድና መሓመድ ሰለላሁ ዐለይሂ ወሰለም ዝገብርዎ ከም ዓዳት ናይ ዓረብ እምበረይ ሱና ኣይኮነን ከዓ ዝበሃል ኣሎ። እዘን ኣርባዕተ እዚኣተን ምቃል ገሊኦም ዑለማእ እዚኣተን እውን ሱና እዮም ዝበሃሉ። ሱና። ሕጂ ነዘን ኣርባዕተ እዚኣተን፣ ኩሉ ዝገበርዎ ሰይድና መሐመድ ሰለላሁ ዐለይሂ ወሰለም ከም መጠን በሸር ኮይኖም ወላ ከም መጠን ዓረብ ኮይኖም ዝገበሮ ኣጅሪ ኣለዎ። ረቢ ስብሓነ ወተዓላ ይብል፣ "ለቀድ ካነ ለኩም ፊ ረሱሊላህ ኡስወቱን ሐሰና ሊመን ካነ የርጁ ላሃ ወልየውም ኣልኣኺር።" ኢዘን ሊዛሊክ ክቡር ጎይታ ይብል፣ ኣብ ክቡር ቁርኣኑ፣ "ወማ የንጢቁ ዐን ልሀዋ ኢን ሁወ ኢላ ወሕዩን ዩሓ።" ፈሰይድና መሐመድ ዐለይሂ ሰላቱ ወሰላም ሕጂ ዕማመት ተጌርካ ከም ናይ ሰይድና መሐመድ ዕማመት ትገብር ኢልካ ኣጅሪ ኣለካ። ወጨጉርኻ ተንውሕካ ክሳዕ መንኮብካ ከም ናይ ሰይድና መሐመድ ገብር ኢልካ ኣጅሪ ኣለካ። ወብሰለስተ ኣጻብዕትኻ ተበሊዕካ ከም ሰይድና መሐመድ ዐለይሂ ሰላም ተኢልካ ኣጅሪ ኣለካ። እዚታት ኩሉ ወላ ትዕበ ትንኣስ ወላ ናይ ዓዳት ናይ ዓረብ ይኹን ወላ ባህሊ ናይ ዓረብ ይኹን ድሕር ንሰይድና መሐመድ ኣነ ክኽተሎም ኢልካ ተጌርካዮም ኣጅሪ ኣለካ። "ቁል ኢን ኩንቱም ትሕቡነ ላህ ፈተቢዑኒ ዩሕብብኩም ላህ ወየግፊር ለኩም ዙኑበኩም።" ሕጂ ኣብዚ ሓዲስ ናህና ንምጻእ። ኢዘን እዚ እቲ ኣገባብ ናይ ሰይድና መሐመድ መልሲ ሂቦማ ብሓንጎል ተረዲእዋ ማለት እዩ። ሕጂ ፍዕለን፣ "መን ማተ ወዐለይህ ሰውሙን ሳመ ዐንሁ ወልዩሁ" ኢሎምና ሰይድና መሐመድ ሰለላሁ ዐለይሂ ወሰለም። ሓደ ሰብሲ ኣዲኡ ትኹን ኣቡኡ ይኹን ጾም ዘለዎ ቀዳ ከይገበረ እንተ ደኣ ኣጀል ኣኺልዎ፣ ቤተሰቡ እዮም ዝመፀሙሉ ኢሎም ሰይድና መሐመድ። "ሳመ ዐንሁ ወልዩሁ" ቤተሰቡ ክፀሙሉ ኣለዉ ኢሎም። እዚ ተመልከት፣ ስብሓንላህ ኢሎም ዑለማ፣ ጾምን ሓጅን ዘካትን ወላ መይቱ እንከሎ፣ ጾምን ሓጅን ዘካትን ወላ ጾሙ ከሎ ክትገብረሉ ትኽእል ኢኻ። መሽሩዕ ለክ። ጾም ዋጅብ እዩ፣ ዘካት ከዓ ዋጅብ እዩ። ሓጅ ድማ ብህይወቱ እንከሎ እንተ ደኣ ተዲ ሓጂጁ፣ ጽባሕ ንግሆ ዓብዪ ሕቶ ኣለዎ ኣብ ቅድሚ ረቢ። ላኪን ኣክንድኡ ሓጅጅ ዋጅብ ንዓኻ ዝበሃል ቃል የለን። ግን ንስኻ ነቦኻ ኣክንዲ ኣቦ ኢለ ክሕጅጅ እየ ተኢልካ ኣጅሪ ኣለካ። ላኪን ንነብስኻ ንቕድም ሓጂጅካ ክትከውን ኣለካ። ኣማ ሰላት ከ? ሰላት እሞ ኣቦ ይሰግድ ኣይነበረን ኣክንዲኡ ክሰግድ እየ ዝበሃል የለን። ለኣነ ኣሳሰን ደይሰግድ ካፍር እዩ። ነስኣል ላህ ኣልዓፍያ ወሰላማ። ደይሰግድ ያ ጀማዓ ካፍር እዩ። መን እዩ ካፍር ኢልዎ? ሰይድና መሐመድ ሰለላሁ ዐለይሂ ወሰለም። العهد الذي بيننا وبينهم الصلاة فمن تركها فقد كفر. فقد كفر ኢሎም ሰይድና መሐመድ ዐለይሂ ሰላም። بين الرجل والكفر ترك الصلاة ኸ ኢሎም። እዘን ደይሰግድ ነስኣል ላህ ኣልዓፍያ ወሰላማ ኣብ ዓብዪ ኸጠር እዩ ዘሎ። ኣብ ዓብዪ ኸጠር፣ ኣብ ዓብዪ ኸጠር። ሊዛሊክ ቀዳ የብሉን። ተመይቱ ብኣ ገይሩ ጠፊኡ ማለት እዩ። ነስኣል ላህ ኣልዓፍያ ወሰላማ። ንዓ ነቦኻ ስገደሉ፣ ንዒ ነዴኺ ስገድላ ዝበሃል ቃል የለን። ኣማ ጾም ኣሎ። من مات وعليه صوم صام عنه وليه ኢሎምና ሰይድና መሐመድ ሰለላሁ ዐለይሂ ወሰለም። ንሕና ኸዓ ሎም መዓንቲ ዮም እትነን ሻዕባን እዩ። ንረቢ ስብሓነ ወተዓላ ንለምን፣ اللهم بلغنا رمضان وأعنا على صيامه وقيامه ንብል። ረቢ ስብሓነ ወተዓላ ይበልግና ረመዳን። ኣጅሪ ናይ ረመዳን ከቢድ እዩ፣ ከቢድ እዩ። እዞም ኩሎም ድማ ዝሞቱ ኣሕዋትና ኣስላም ብሰንኪ ኮሮና ረቢ ርሓመሎም፣ ረቢ ቀፍረሎም፣ ንጀና ይበሎም። እቲ ዝጾምዎ ዓመታት ረቢ ቀበለሎም፣ ከቢድ ኣጅሪ ረቢ ሃቦም ኢልና ኣሚን ንብል። እወ ክቡራት ሰማዕትና፣ ኢዘን፣ ካብ ቤተሰብና ደፍጠረ ኣብ ወርሒ ረመዳን እሞ ቀዳ ከይገበረ ዝሞተ ንሕና ክንጾመሉ ግዴታ ይኾነና። وعن عطاء بن يسار أن رسول الله صلى الله عليه وسلم سأله رجل فقال: يا رسول الله، أستأذن على أمي؟ فقال: نعم. قال الرجل: إني معها في البيت. فقال رسول الله صلى الله عليه وسلم: استأذن عليها. فقال الرجل: إني خادمها. فقال رسول الله صلى الله عليه وسلم: استأذن عليها، أتحب أن تراها عريانة؟ قال لا. قال فاستأذن عليها. ርኢኹም፣ هذا الحديث رواه الإمام مالك. طيب፣ እንታይ ይብሉና ኣለዉ ሰይድና መሓመድ ሰለላሁ ዐለይሂ ወሰለም? ዓጣእ እብኒ የሳር ዝተባህለ ይብል፣ ኣነ ሰይድና መሓመድ ሰለላሁ ዐለይሂ ወሰለም ሓደ ሰብኣይ ሓቲትዎም። ጠብዓን ዓጣእ ምን ታቢዒን እዩ፣ ሰሓቢ ኣይኮነን። ፈእዚ ሓዲስ እዚ ይብሉ፣ ኣነ ሰይድና መሓመድ ዐለይሂ ሰላቱ ወሰላም ሓደ ሰብኣይ መጺኡ ይሓቶም ይብል፣ ነደይሲ ፍቓድ ዶ ክሓታ ክኣቱ ከለኹ ናብ ገዛ? ያዕኒ ማዕጾ ኳሕኩሐ፣ ሰላም ዓለይኩም ኣደይ ማዕረይ፣ ክኣቱ ዶ ኣይኣትውን ዶ ክብል፣ ወላ ከመይ ይመስለኩም? ኢሎሞ ሰይድና መሓመድ፣ እወ፣ ፍቓድ ሕተት ማለት እዩ። قال الرجل إني معها في البيت፣ ንሕና ኣብ ሓደ ገዛ ኢና ዘለና፣ ብሓንሳእ ኢና ንናበር ማለት እዩ። ብሓንሳእ ኢና ንናበር። ሕጂ ደገ ወፂኤ ክኣቱ እንከለኹ ፍቓድ ክሓትት ኣለኒ? ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም፣ استأذن عليها፣ እወ፣ ፍቓድ ሕተት፣ ስቕ ኢልካ ህሩግ ኢልካ ኣይትእተው። ሕራይ ኢልዎም ሰብኣይ፣ እሞ ኣነ ደኣኒ ሰራሕተኛ ናታ እንደ የልዕላ እየ፣ ይኸድማ እየ፣ ድላያ ክገብረላ እየ ኢሎሞ ሰይድና መሓመድ ዐለይሂ ሰላቱ ወሰላም፣ ፍቓድ ሕተት፣ ጥራሕ ነብሳ ክትሪኣ ደስ ይብለካ ድዩ? በኣር ክትኣትው ከለኻ ፍቓድ ሕተት። ምናልባት ኣዴኻ ጥራሕ ነብሳ ትኸውን፣ ሙስተዒዳ ኣይትኸውንን። ደስ ይብለካ ጥራሕ ነብሳ ክትሪኣ? ሰብኣይ ድማ እንታይ ኢሉ? ላ፣ ኣዑዙ ቢላህ፣ ደስ ኣይብለንን ማለት እዩ። ፈኢሎሞ ሰይድና መሓመድ፣ እምበኣር ፍቓድ ሕተት ኢሎሞ ዐለይሂ ሰላቱ ወሰላም። እዚ ሕጂ ኣብ መንጎ ሰይድና መሓመድ ሰለላሁ ዐለይሂ ወሰለም፣ ኣብ መንጎ እዚ ሰብኣይ ረእዩ እቲ ቃል፣ እቲ ምምላስ፣ እቲ ምርድዳእ ምስዚ ሰብኣይ ከመይ ገይሮም ሰይድና መሓመድ ዐለይሂ ሰላቱ ወሰላም ኣረዲኦሞ? ፈኢሎሞ፣ ፍቓድ ክሓትት? ላ፣ ክትሓትት ኣለካ። ዳሕራይ ኣጸቢቖም ድማ ኣትሪሮም ኢሎሞ፣ ጥራሕ ነብስኻ ክትሪኣ ትደሊ ዲኻ? እምበኣር ኸላስ ፍቓድ ሕተት። ወላ ንስኻ ኩሉ ሻዕ ክደማ ወላ ኣይትክደማ ፍቓድ ሕተት። ላኪን እዚ ኣብ መን እዩ? ኣብ ኩሎም እቶም መሓርም፣ ኣዴኻ፣ ኣዋልድካ፣ ሓፍትኻ፣ ሓትነኻ፣ ኣሞኻ ክትኣትዎም ከለኻ ወላ ምሳኻ ይናበሩ፣ ሰላም ዓለይኩም ክኣቱ ዶ ኢልካ ክትብለን። ስቕ ኢልካ ህሩግ ኢልካ ኣይትኣትውን ኢኻ። እዚ እዩ ሃይማኖት ናህና፣ እዚ እዩ እስልምና ናህና። ክቡራት ሰማዕትና፣ ርእዩ ከመይ ገይሩ ንሰብ የኽብር። ወላ ዓባይ ሰበይቲ ትኹን፣ ወላ ኣረጊት ሰበይቲ ትኹን፣ ኣብ ገለ ገለ ብሄራት ትርኢ ጥራሕ ነብሰን ኮፍ ይብላ፣ ወልዕያዙ ቢላ ጡበን ዘልዘል ምስ በለ፣ ሽሙ ምስ በለ ክትርእየን ከለኻ፣ እሂ ንምንታይ ከምዚ ጌርክን? ንሕና ዓበይቲ ኣረግቶት ኢና። መን ኢልክን ከምዚ ክትገብራ? መን ኣፍቂድልክን? ክቡር ጎይታ ይብል፣ والقواعد من النساء፣ ኣብ ክቡር፣ وأن يستعففن خير لهن ኢሉ። والقواعد من النساء اللاتي لا يرجون نكاحا فليس عليهن جناح أن يضعن ثيابهن غير متبرجات بزينة. أن يضعن ثيابهن መዓስ ጥራሐን ኩና ኢልወን ክቡር ጎይታ? እንታይ ደኣ ካብቲ ጂልባብ፣ እቲ ዓባያ ምክዳን ይትረፈን ኢሉ ክቡር ጎይታ፣ ወይ ድማኒ ዘንቢ የብለን እንድሕር ዒኖ። ወላኪን ዳሕራይ ድማ ኢሉ፣ وأن يستعففن خير لهن። ዓበይቲ ኮይነን ድማኒ ምዕጉራት፣ ኣደብ ዘለወን ክኾና እንከለዋ፣ ክቡራት ሰማዕትና፣ ብዝያዳ ንዓተን ኸይር እዩ። ብስምላህ ራሕማን ራሒም። ተመሊስናኩም ኣለና ክቡራት ሰማዕትና። ኣብዚ ሓዲስ እዚ፣ عن أبي أمامة رضي الله تعالى عنه قال: إن فتى شابا أتى النبي صلى الله عليه وسلم فقال: يا رسول الله، ائذن لي بالزنا. فأقبل عليه القوم فزجروه قالوا مه مه. ተመልከቱ ክቡራት ሰማዕትና፣ እዚ ሓዲስ እዚ ዓዚም ዝኾነ ሓዲስ እዩ። ሰሚዕኩሞ እውን ትኾኑ ኢኹም። ላኪን ደጋጊምና ክንመሃሮ ብሰራሓ ግዴታ ኮነና። ንምንታይ? ክንፈልጥ ኣገባብ ናይ ሰይድና መሓመድ ከመይ ገይሮም ምስቶም ኣጉባዝ፣ ያኒ ኣጉባዝ ዝኾኑ ሸባብ፣ ከመይ ገይሮም ሰይድና መሓመድ ይዛረቡ ነይሮም ምስኦም። ርእቲ፣ ምስ ጎበዝ ክትዕልል ከለኻ፣ ክትዛረብ ከለኻ፣ ምስ ዓብዪ ሰብ ክትዛረብ ከለኻ፣ ምስ ንእሽተይ ነንበይኑ እዩ። ርኣይ ሕጂ እዚ ሰብኣይ እዚ፣ እዚ ጎበዝ እዚ ኣብ ማእከል ሰይድና መሓመድ ሰሓባ ኮፍ ኢሎም ከለዉ፣ መጺኡ ይብሎም ኣሎ ንሰይድና መሓመድ፣ ኦ ክቡር ልኡኽ ጎይታ፣ ምንዝርና ከተፍቅዱለይ ይሓተኩም። ዝሙት፣ ምንዝርናን ሽርምጥናን ወልዕያዙ ቢላህ ክገብር ደልዩ እዚ ጎበዝ እዚ። ፈቶም ሰሓባ ኢሎሞ፣ ዑዙ ቢላህ፣ ቱፍ በሎ፣ ቱፍ በሎ፣ ትጋገ ኣለኻ፣ ቱፍ በሎ ኢሎሞ ሰይድና መሓመድ፣ ኣብ ቅድሚ ሰይድና መሓመድ። ዳሕራይ ሰይድና መሓመድ ሰምዑ ኣለዉ ኢሎሞ፣ እስከ ቀረብ ናባይ፣ እድኑ ናባይ እስከ ቀረብ። ርሕቕ ኢሉ እዩ ነይሩ፣ ኣብ መስጊድ እዩ እዚ ነገር እዚ። ርሕቕ ኢሉ ነይሩ፣ ቅረብ ኢሎሞ ቀሪቡ። ኣጸቢቑ ምስ ቀረበ ናብ ሰይድና መሓመድ ዓለይሂ ሰላቱ ወሰላም፣ ርእየቲ ዘረባ ኢሎሞ ሰይድና መሓመድ ሰለላሁ ዓለይሂ ወሰለም፣ ደስ ይብለካ ኣዴኻ ኣብ ምንዝርና ክትወድቕ? ነዴኻ፣ ያኒ፣ እዚ ሕማቕ እዚ ነዴኻ ክኸውን ዶ ትቕበሎ? ኢልዎ ሰብኣይ፣ ላ ወላህ ጀዓለኒ ፊዳካ፣ ያኒ፣ ቅድምኻ ስጣሓኒ፣ ቅድምኻ ስጣሓኒ፣ ጀዓለኒ ፊዳካ፣ ቅድምኻ ስጣሓኒ ማለት እዩ። ኣይቅበሎን፣ ወላህ ዘይቅበሎ። ዳሕራይ ኢሎሞ ሰይድና መሓመድ፣ ኩሉ ሰብ እውን ኣዴታቶም ኣብ ምንዝርና ክወድቃ ደስ ኣይብሎምን እዩ። ዳሕራይ ኢሎሞ ዓለይሂ ሰላቱ ሰላም፣ ጓልካ ክትገብሮ ኸ ደስ ይብለካ? ጓልካ ኣብ ምንዝርናን ኣብ ዝሙትን ኣብ ሽርሙጥናን ክትወድቕ ደስ ይብለካ? ኢሉ እቲ ሰብኣይ፣ ላ ወላህ፣ እቲ ጎበዝ ይብለኩም ዘለኹ፣ ላ ወላህ ቅድምኻ ስጣሓኒ። ላ ወላህ ቅድምኻ ስጣሓኒ፣ ደስ ኣይብለንን ንጓለይ ንክኸውን ወይ ጓለይ ንክትገብሮ። ዳሕራይ ኢሎሞ ሰይድና መሓመድ፣ ኩሉ ሰባት እውን ኣዋልዶም ከምዚ ክገብራ ደስ ኣይብሎምን እዩ። ኣይምነዩን ኣዋልዶም ኣብዚ ነገር እዚ ክወድቃ። ዳሕራይ ኢሎሞ ዓለይሂ ሰላቱ ወሰላም፣ ኣሕዋትካ ኸ፣ ሓፍትኻ ኣብ ምንዝርና ክትወድቕ ደስ ይብለካ? ኢሎሞ ሰይድና መሓመድ። ሕጂ ርእየቲ ዘረባ፣ እዚ ሰብኣይ እዚ፣ እዚ ሻብ እዚ ኮፍ ኢሉ እዩ ዘሎ ኣብ ቅድሚ ሰይድና መሓመድ፣ ወሰሓባ ድማ ሰምዑ እዮም ዘለዉ። ርኤ እዚ ተኣሽሙ። ሕጂ እቲ መልክዕ ኣገባብ ናይ ክትዕ ኢኻ ንርኢ ዘለና። እዚ ክብሉ ከለዉ ሰይድና መሓመድ፣ ادع إلى سبيل ربك بالحكمة والموعظة الحسنة። እዚ እቲ መውዒዛ ሓሰና። እዚ ኸኣ እቲ ሕክማ። ሕክማ ርሒቑ ነይሩ፣ ቅረብ ኢሎሞ። ናብ ሰይድና መሓመድ ኣቕሪቦም። ወዚ ጎበዝ እዚ ድማ ሹጃዕ፣ ያኒ ወራጥ፣ በዓል መዓንጣ፣ ኣየሕፈሮን ከምዚ ክብል፣ ሓራም ይብሉ ኣለዉ። ንምንታይ ኸ ከይደ ኣፍቅደለይ፣ ዚና ደይብል? ይምኪን የፍቅድሉ ሰይድና መሓመድ ዓለይሂ ሰላቱ ሰላም፣ ወላኪን ክቡር ጎይታ ላ የእምሩ ብልፋሕሻ። ይምኪን ሕጂ እዚ፣ እቲ በቲ ሓሳባት ናቱ እየ ዝነግረኩም ዘለኹ። እቲ ከምዚ ኢሎም ዝቀረበ ሰይድና መሓመድ ይብልዎ ኣለዉ፣ ነዴኻ ዶ ትፈቱ፣ ነዴኻ ዶ ትፈቱ፣ ሓፍትኻ ዶ ትፈቱ፣ ብድሕሪኡ ኢሎሞ ሰይድና መሓመድ፣ أتحبه لأختك፣ ንሓፍትኻ ደስ ዝብለካ ኣብዚ ክትወድቕ? ላ ወላህ ቅድምኻ ስጣሓኒ፣ ኣይቅበሎን፣ ኣይፈትዎን፣ ኣይምነየላን ኣብዚ ክትወድቕ። ንስኻ ጥራይ ኣይኮንካን ድማ ኩሉ ሰብ ኣሕዋቶም ኣብ ምንዝርና ክወድቃ ደስ ኣይብሎምን እዩ። ዳሕራይ ኢሎሞ፣ أتحبه፣ ኢሎሞ ሰይድና፣ أفتحبه لعمتك፣ ኣሞኻ ኸ ኣብዚ ክወድቃ፣ ደስ ይብለካ? ኢሉ ሰብኣይ ድማ ነፍሲ እታ ቃል መልሰን፣ ቅድምኻ ስጣሓኒ በፍጹም ኣይቅበሎን። ዳሕራይ ኢሎሞ ሰይድና መሓመድ፣ ኩሉ ሰብ እውን ኣሞታቶም ኣብ ምንዝርና ክወድቃ ደስ ኣይብሎምን። ድሕሪኡ ድማ ኢሎሞ ሰይድና መሓመድ፣ أفتحبه لخالتك፣ ንሓትነኻ ኸ ኣብ ምንዝርና ናብ ሽርምጥና ክትወድቕ ደስ ይብለካ? ወልዕያዙ ቢላህ ኢሉ እቲ ሰብኣይ፣ ላ ወላህ ፊዳካ ጀዓለኒ ላህ ፊዳክ፣ ቅድሚ ካስጣሓኒ፣ ብፍጹም ኣይቕበልን ሓትነይ ኣብ ምንዝርና ክትወድቕ። ዳሕራይ ኢሎሞ ሰይድና ሙሓመድ ሰለላሁ ዐለይሂ ወሰለም፣ ወላ ናስ ዩሕቡነሁ ሊኻላትህም፣ ከምኡ እውን ኩሉ ሰብ ሓትነታቶም ኣብ ምንዝርና ክወድቃ ደስ ኣይብሎምን። እወ፣ ደስ ኣይብሎምን። ዳሕራይ ሰይድና መሓመድ ዓለይሂ ሰላቱ ሰላም እቲ ሸሪፍ ዝኾነ ኢዶም ኣብ ኣፍ ልቡ ገይሮም ዱዓ ገይሮምሉ፣ ኣላሁመ እግፍር ዘንበህ ወጠሂር ቀልበህ ወሓስን ፈርጀህ። ኣላሁመ እግፍር ዘንበህ፣ ያዕኒ ዘንቡ ደምስሰሉ። ጠህር ቀልበህ፣ ካብዚ ሕማቕ ዝኾነ ሓሳባት ረቢ ስብሓን ወተዓላ ኣጽፍፈሉ ካብ ልቡ። እወ። ወሓስን ፈርጀሁ ድማ፣ እቲ ፈርጅ ናቱ ድማ ሓልዎ፣ ሕፈዞ፣ ብጀካ ኣብ ሓላል ኣብ ሓራም ከይወድቕ። ድሕራይ ኢሎም፣ ፈለም የኩን ባዕደ ዛሊከ ልፈታ የልተፊቱ ኢላ ሸይ። እዚ ጎበዝ እዚ ብድሕሪኡ፣ ብድሕሪ ዱዓ ሰይድና መሓመድ ሰለላሁ ዐለይሂ ወሰለም ቁሊሕ ምሊሕ ይብል ኣይነበረን ናብ ሓራም ኣበደን። ሪኢኹም? እዚኦም እዮም ልኡኽ ረቢ ናህና። ረቢ ስብሓን ወተዓላ ናባና ዝለኣኾም እዚ እዩ ጠባዮም፣ እዚ እዩ ኣገባብ ናቶም፣ እዚ እዩ እቲ ዳዕዋ ናቶም። ጸውዒት ክገብሩ እንከለዉ ከምዚ ገይሮም እዮም የረድኡ ነይሮም። እሞ እዚ ጎበዝ እዚ ከዓኒ ብሰይድና መሓመድ ኣምን፣ ፊዳከ ነፍሲ እንዳበለ ንዓኻ ኣነሲ ኣክንዳኻ ይኺድ፣ ንዓኻ ክሕሉ ነፍሰይ ከጥፍእ እስትዕዳድ ኣለኒ ማለት እዩ። ቅድምኻ ስጣሐኒ ኢለ ተርጉመዮ ኣለኹ። እንሻ ኣላህ፣ ብትኽክል ተርጉመዮ ክኸውን። ረአ ድማ ሰይድና መሓመድ ሰለላሁ ዐለይሂ ወሰለም ኣብዚ ሓዲስ እዚ እተን ቀንዲ መሓርም ዘኪሮመን ሰይድና መሓመድ ሰለላሁ ዐለይሂ ወሰለም። ሳተን ከኣዲ ኣዴታት፣ ኣዴታት ቀንዲ ማሕረም ናትካ ኣዴኻ እያ። ኣይፍቀድካን ክትምርዓዋ ነዴኻ። ብድሕሪኡ ድማ ጓልካ፣ ብድሕሪ ጓልካ ከኣኒ ሓፍትኻ፣ ብድሕሪ ሓፍትኻ ኣሞኻ፣ ብድሕሪ ኣሞኻ ሓትነኻ። ሕጂ እዚኣተን ሓሙሽተ መሓርም እየን። ተን ቀንዲ መሓርም ዝኾና፣ ያዕኒ፣ ሓውና ኢለን ወይ ወድና ኢላ ወይ ኣቦ ኢላ ወይ ወዲ ሓወይ ኢላ ወይ ወዲ ሓፍተይ ኢላ ምሳኻ ኮፍ ትብል፣ ርእሳ ቀሊዓ፣ ያዕኒ ብደይ ሒጃብ ኮፍ ትብል፣ ምሳኻ ትዕል ወምሳኻ ድማ ትዘራረብ ኣፍቂድላ እዩ ክቡር ጎይታ። እዚኣተን ክትምርዓወን ኣይግብኣካን እዩ። እዚአን እየን እተን ዕርድኻ ከኣ ዝበሃላ። እዚአን እየን እተን ዕርድኻ ድማ ዝበሃላ። ካልኦት እውን ኣለዋ። ረቢ ስብሓን ወተዓላ ዘኪርወን ፊ ሱረት ኒሳ። ንሳተን ከኣኒ፣ ብምንታይ ጀሚሩ ክቡር ጎይታ? ሕሪመት ዓለይኩም እመሃቱኩም ወበናቱኩም ወኣኸዋቱኩም ወዓማቱኩም ወኻላቱኩም። ዳሕራይ ኢሉ ወበናቱ ልኣኽ፣ ወበናቱ ልኣኽ ደቂ ሓውኻ፣ ወበናቱ ልኡኽት ደቂ ሓፍትኻ፣ ወበናቱ ልኣኽ ወበናቱ ልኡኽቲ ወእመሃቱኩም ኣላቲ ኣርዳዕነኩም ኣዴኻ ብረዳዓ፣ ወኣኸዋቱኩም ምን ኣረዳዓ፣ ወእመሃቱ ኒሳኢኩም ሓማትካ፣ ወረባኢብኩም ኣላቲ ፊ ሑጁሪኩም ጓል ሰበይትኻ፣ እ? ወረባኢብኩም ኣላቲ ፊ ሑጁሪኩም ምን ኒሳኢኩም ኣላቲ ደኸልቱም ብህን፣ ፈኢን ለም ተኩኑ ደኸልቱም ብህነ ፈላ ጁናሓ ዓለይኩም፣ ወሓላኢሉ ኣብናኢኩም ሰይቲ ወድኻ፣ ኣለዚነ ምን ኣስላቢኩም። ተማም? እዚኣተን፣ እዚአን ኩለን መሓርም ክኾና እንከለዋ፣ ገሊአን ድማ ኣለዋ ከኣኒ፣ መሓርም ኢላ ኣበድ ትብሉኻ፣ ወኢላ ኣመድ ድማ ግሙዳ። ንሳተን ከዓ ወኣን ተጅመዑ በይነ ልኡኽተይኒ ኢላ ማ ቀድ ሰለፍ። ኢነ ላሃ ካነ ገፉራ ረሒማ። ዳሕራይ ኢልካ፣ ወልሙሕሰናቱ ሚነ ኒሳኢ ኪታብ ላሂ ዓለይኩም፣ ሰብ ሓዳር። በዓልቲ ሓዳር ድማ ሰብኣይ እንከለዋ ኣብ ርእሲ ሰብኣይ፣ ሰብኣይ ከኣኒ ክልኩል እዩ። ግን ነዘን ክልተ እዚአን ኣኽር፣ ዝዘከርናየን፣ ንሳተን ከኣኒ ሓፍታ ንሰበይትኻ ዋ፣ ሰይቲ ሰብኣይ ማ የጁዝ ለክ ምስኣተን ኮፍ ክትብል፣ ወላ ንሳተን ከማን ማ የጁዝ ለህን ዓባየአን ቀሊዐን ኮፍ ክብላ፣ ወይ ድማ፣ ምሳኻ ክጌሻ ወይ ከብላ ማሕረም ናትካ ኣይኮነን። ላኪን ካልኦት ኩለን ዝዘከርናየን ኩለን ማሕረም ናትካ እየን። እወኒ። ስለዚ ሰይድና መሓመድ ዓለይሂ ሰላቱ ወሰላም ከምዚ ገይሮም ኣረዲኦሞ ነዚ ጎቦ እዚ። እዚ ድኸዓ እንታይ የረድኣና ክቡራት ሰማዕትና? ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ "ዑፉ ተዑፉ ንሳእኩም፣ ዑፉ ተዑፉ ንሳእኩም።" ያኒ ንስኻትኩም ጽረዩ፣ ጽፈፉ፣ ረቢ ድማ ስብሓን ወተዓላ እቲ ጽርየትን እቲ ጽፈትን ኣብ ልቢ ኣንስትኹም ይገብሮ ክቡር ጎይታ። ኣማ ወልዕያዙ ቢላህ ኣብ ምንዝርናን ኣብ ሽርምጥናን ዝወድቕ፣ ነስኣል ላህ ኣልዓፍያ ወሰላማ፣ ውዒሉ ሓዲሩ ኣብ ጓሉ ወይ ኣብ ሓፍቱ ወይ ብሓትንኡ ወይ ኣብ ቤተሰቡ ረኽቦ። ነስኣል ላህ ኣልዓፍያ ወሰላማ። ኣይዋ፣ ኣልጀዛእ ምን ጅንስ ልዓመል። ንስኻ እንድሕር ደቂ ሰባት ጸይቕካ፣ ረቢ ድማ ስልጠልካ ደቅኻ ድጽይቑልካ። ነስኣል ላህ ኣልዓፍያ ወሰላማ። ጓል ሰብ ጸይቕካ፣ ረቢ ድማ ስልጠልካ። ነስኣል ላህ ኣልዓፍያ ወሰላማ። ሊዛሊክ ሰይድና መሓመድ ይብሉ፣ ኣንስትኹምን ደቅኹምን ክሕለዋ እንድሕር ደሊኹመን፣ እስኻትኩም ነብስኹም ሓልዉ። ኣንስቲ ሰብ ኣይትጠምቱ። ዘይትሕልለልካ ሰበይቲ ቁልሕ ከይትብላ። ንምንታይ ኢልካ? ኣወለን ነብስኻ ኣብ ሓራም ከይትወድቕ፣ ካልኣይ ድማ ንዋልድካን ደቅኻን ኣይትፈርሓለን ዲኻ? ጽፉፍ ጽሩይ ተኾንካ ረበል ዓለሚን ድማ ይሕልወን። ኹሱሰን ኣብዚ ግዜ እዚ ዘለናዮ ሕማቕ ግዜ፣ ጓል ኣንስተይቲ ክትሕዛ ዘይትኽእል፣ በዚ ሞባይል ናታ፣ በዚ ቴሌቪዝዮን፣ በዚ ሙሰልሰላት፣ በዚ ንሳ ትምህርታ ክትከይድ፣ ኣብ እንታይ ከም ትኸይድ ኣይትፈልጥን፣ ክትኣቱ እውን ክትወፅእ። ሊዛሊክ ሓል የለን ኢላ ረብኻ ንኽትፈርሕ፣ ኢላ ዱዓኻ ንኽትገብር፣ ኢላ ምኽሪ ንኽትህብ፣ ኢላ ብረቢ ንኽተፈራርሕ ካልእ ሓል የብልካን። ካልእ ሓል የብልካን። ቀድረ ሙስተጣዕ ዱዓኻ ትገብር፣ ቀድረ ሙስተጣዕ ድማ ንዓኣ ትምህርቲ ትምህራ፣ ምእንቲ ያኒ ዓፊፋ ንኽትከውን። ቅድሚ ኩሉ ድማ ንስኻ ነብስኻ ሓሉ። ንስኻ ነብስኻ ተደይ ሓሊኻ፣ ማዕናቱ እቲ ገዛኻ ሰለሎ ተእትወሉ ኣለኻ። ነስኣል ላህ ኣልዓፍያ ወሰላማ። እወ። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም፣ ክቡራት ሰማዕትና፣ ሓደ ሓደ ሕቶታት ክሓትዎ እንከለዉ ሰሓባ ደስ ይብሎ ኣይነበረን። ናዓም፣ ደስ ይብሎም ኣይነበረን። ሰይድና መሓመድ ሰለላሁ ዐለይሂ ወሰለም ይዳየጉ ነይሮም፣ ይዳየጎም ነይሩ፣ ብጣዕሚ ይስምዖም ነይሩ። ሕጂ ሓደ ግዜ ኣብዚሖምሉ ንሰይድና መሓመድ ሰለላሁ ዐለይሂ ወሰለም ሕቶታት፣ ንስኻ ከም ልኡኽ ረቢ ክንሓተካ ኢና ኢሎም ብዙሕ ሕቶታት ሓትዎም፣ ኮርዮም። ሰይድና መሓመድ ሰለላሁ ዐለይሂ ወሰለም ዳሕራይ ኢልዎም፣ ድላይኩም ሕተቱ፣ እንታይ ማለትኩም ኢኹም? ድላይኩም ሕተቱ፣ ድላይኩም ክነግረኩም እየ። عن أبي موسى رضي الله تعالى عنه قال: سئل النبي صلى الله عليه وسلم عن أشياء كرهها، فلما أكثر عليه غضب، فلما أكثر عليه غضب، ثم قال للناس: سلوني عما شئتم، لا تسألوني عن شيء إلا بينت لكم. ያኒ ኣነ ልኡኽ ረቢ እየ፣ ልኡኽ ረቢ እየ፣ ረቢ ስብሓን ወተዓላ ልኢኽኒ፣ ድላይኩም ዝሓተትኩም መልሲ ክህበኩም እኽእል እየ ኢሎም ሰይድና መሓመድ ዓለይሂ ሰላቱ ወሰላም ኮርዮም። فقال رجل ኢልካ፣ من أبي؟ መን እዩ ኣቦይ? ሕጂ እዚ ሕቶ እዚ ኣይጥቀሙሉን እዮም፣ ላኪን ያኒ ሓቲቶሞ ንሰይድና መሓመድ ሰለላሁ ዐለይሂ ወሰለም ዘየድሊ ሕቶ። ፈኢልዎም ሰይድና መሓመድ፣ قال أبوك حذافة. فقام آخر فقال: من أبي يا رسول الله؟ መን እዩ ኣቦይ? فقال النبي صلى الله عليه وسلم: أبوك سالم مولى شيبة. قال أنس: فجعلت ألتفت يمينا وشمالا فلا أرى كل رجل إلا قد دس رأسه أو رأسه في ثوبه يبكي. ይብሉ ሰይድና ኣነስ፣ ሽዕኡ ሰይድና መሓመድ ዓለይሂ ሰላም ሓሪቖም እዮም መልሲ ድህቡ ዘለዉ። እቲ መልስታት ደውረድዎ ድማ ሰጋእ ኢሎም ወይ ድማ ኣይፈልጥን ኢሎም ደው ከይብሉ ከይመስሎም ንሰሓባ ኩሉ መልሲ ህቡ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ወላኪን ብሕርቃን እዮም ዝህቡ ነይሮም ዓለይሂ ሰላቱ። እዚ ሕርቃን እዚ ሕጂ እዚ ኣፍሪሕዎም ንሰሓባ፣ ብጣዕሚ ተሻቒሎም ወድንን ኢሎም ይበኽዩ ነይሮም። فجعلت ألتفت يمينا وشمالا ኢልካ ኩሎም ኣብዚ ዘለዉ ድንን ኢሎም ይበኽዩ ነይሮም። ዳሕራይ ኢሉ ሰይድና ዑመር፣ فلما رأى عمر في وجهه قال يا رسول الله إنا نتوب إلى الله عز وجل። ንሕና ቶባ ንብል ኢና፣ ናብ ረቢ ቶባ ንብል። እዚ ከምዚ ጌርና ድማ ዝሓተትናካ፣ ኣምሪርና ዝሓተትናካ ድማ ሕጂ ኣይንሓትትን፣ ቶባ ኢልና ኢና፣ በጃኻ ተቐበለና፣ ኣሳምሓና ኢሎም ሰይድና ዑመር እብን ኣልኸጣብ። ኣብ ገለ ገለ ኣሓዲስ ድማ ሰይድና ዑመር በረከ ኢልካ ኣንበርኪኾም። ሰይድና ዑመር ረዲየላሁ ዐንሁ ወኣርዳሁ ኣንበርኪኹ ኢሉ፣ رضينا بالله ربا وبالإسلام دينا وبمحمد صلى الله عليه وسلم نبيا። ፈከምዚ ምስ በሎም፣ ሰይድና መሓመድ፣ ሽዑ ሰይድና መሓመድ ዝግ ኢሎም ሃዲኦም፣ فسكت عليه الصلاة والسلام። ኢዘን እዚ ሰይድና መሓመድ ሰለላሁ ዐለይሂ ወሰለም ከምዚ ኢሎም ክሕተቱሲ ደስ ኣይበሎምን። ዳሕራይ ናይ ኢሎም፣ إن الله كره لكم ثلاثا، قيل وقال وإضاعة المال وكثرة السؤال። ኣብ ካልእ ሓዲስ ድማ ኢሎም፣ إنما أهلك الذين من قبلكم كثرة سؤالهم أنبياءهم واختلافهم، كثرة سؤالهم واختلافهم على أنبيائهم ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ፈእቲ ሕቶ ከም ተጠራጢርካ ንክትሓትት ወይ ዘይድልን ዘይድልን ንክትሓትት ንሰይድና መሓመድ ኣይግብኣካን እዩ። ትዕግስቲ ኣሎ፣ ኣደብ ኣሎ፣ ዘየድልየካ ነገር ክትሓቱ ኣይግብኣካን እዩ። ወክሱሰን ዘይተረኸበ ነገር ክትሓትት ኣይግብኣካን እዩ። እዚ እቲ ዓዚም ዝኾነ ኣደብ ናይ ሰይድና መሓመድ ዓለይሂ ሰላቱ ወሰላም ዘምሃሩና። ከምኡ እውን ክቡር ጎይታ ተላቢና እዩ ወኣዚዝና እዩ ይብል፣ يا أيها الذين آمنوا لا تسألوا عن أشياء إن تبد لكم تسؤكم، إن تبد لكم تسؤكم። ዘየድልየኩም ነገራት ኣይትሕተቱ። ወእንተ ሓቲትኩም ድማ መልሲ ናትኩም ምናልባት ደስ ኣይብለኩም፣ ምናልባት ደስ ኣይብለኩምን። وإن تسألوا عنها حين ينزل القرآن تبد لكم عفا الله عنها። ስለዚ ሰይድና መሓመድ ንሰሓባ ኣዲብዎም፣ ዘየድልየካ ነገር ምጽእ ኢልካ ንሰይድና መሓመድ ኣይትሕተት። ኣሚንካ ኣኻ ብሰይድና መሓመድ ኩሉ ነገር ዘብለካ ኣሚንካ ኣኻ። ላኪን ንሃይማኖትካ ዝርኢ፣ ንዲንካ ዝፍልጥ፣ ከመይ ጌርካ ከም ትሰግድ፣ ከመይ ጌርካ ከም ትጸውም፣ ከመይ ጌርካ ከም ትሕጅጅ፣ ከመይ ጌርካ ዘካት ከም ትወጽእ ሕተት ከም ድላይካ። እንዚ ናብ ረቢ ስብሓን ወተዓላ ዘቕርበካ እዩ። ተደየሉ ሃጠው ቀጠው ቂማ ዘይብሉ ሕቶ ክትሓትት ዋጋ የብሉን። ናም። ስለዚ ኢሎም ሰይድና መሓመድ ሰለላሁ ዐለይሂ ወሰለም፣ من حسن إسلام المرء تركه ما لا يعنيه። من حسن إسلام المرء تركه ما لا يعنيه። እንታይ ማለት እዚ ሓዲስ እዚ? ኣብ ዘየድልየካ ነገርሲ ኣይትእተው። ከምዚ ተጌርካ እቲ ዝበለጸ ጠባይ ናይ ወዲ እስላማይ እዩ። እዋ፣ እቲ ዝበለጸ ጠባይ ናይ ወዲ እስላማይ ኣብ ዘየእትዎ ደይምእታው። من حسن إسلام المرء تركه ما لا يعنيه። ኣብ ደየእትውካ ኣይትእተው፣ ኣብ ደይትጥቀመሉ ትእተው። ስቕ ኢልካ ወለቕ ዘለቕ ኣይትበል። ስቕ ኢልካ ዘረባ ኣይትደርቢ። ስቕ ኢልካ ኣይትተሃወኽ። من حسن إسلام المرء تركه ما لا يعنيه። لا يعنيك። እዚ ንዓኻ ዘርኢ ጉዳይ ኣይኮነን። ስለዚ ካብዚ ነገር እዚ ረሓቕ ማለት እዩ። ገሊኦም ሰባት ድማ ሃገረሰብ ንሰይድና መሓመድ ክሓትዎ እንከለዉ ሆ እንዳበሉ ሓትዎ። እዚ ኸዓ ሓደ ካብቲ ጌጋ ዝኾነ እዩ። ላኪን ንሳቶም እቲ ሆ ኢልካ ምሕታት ኣብ ሕብረተሰቦም ስለ ዝለመድዎ ካብኡ ከልግሱ ኣይክእሉን እዮም። በቲ ዝለመድዎ ቃል ገይሮም ይሓትዎ ንሰይድና መሓመድ። ተመልከቱ እዚ ሓዲስ እዚ ምሳና ርአ እዚ ዛንታ እዚ። عن صفوان بن عسال المرادي رضي الله تعالى عنه قال: كنا مع النبي صلى الله عليه وسلم في سفر. እዚ ሕጂ ሰፍዋን ብን ዓሳል ይብል፣ ኣብ መገሻ ነርና ምስ ሰይድና መሓመድ ሰለላሁ ዐለይሂ ወሰለም። فبينا نحن عنده፣ ምስኦም ኮፍ ኢልና ከለና፣ إذ ناداه أعرابي፣ ሓደ ኣዕራቢ ሃገረሰብ ጸዊዕዎ ንሰይድና መሓመድ ሰለላሁ ዐለይሂ ወሰለም፣ بصوت له جهوري፣ ዓው ኢሉ ያ ሙሓመድ ኢሉ ጸዊዑ። ንመን? ንሰይድና መሓመድ። فأجابه رسول الله صلى الله عليه وسلم نحو من صوته። ሰይድና መሓመድ ድማ ኦይ ኢሎሞ። ያኒ በቲ ሆይ ኢሉ እሱ ዝመለሰ ሰይድና መሓመድ ከኣ ኦሆይ ኢሎሞ صلى الله عليه وسلم። فقلنا له ويحك፣ እይ እንታይ ትገብር ዘለኻ? اغضض من صوتك፣ ድምፅኻ ኣትሕቶ። ኣብ ቅድሚ ሰይድና መሓመድ ኢኻ ዘለኻ። فإنك عند النبي صلى الله عليه وسلم وقد نهيت عن هذا። وقد نهيت عن هذا። ረቢ ስብሓነ ወተዓላ ከልኪልካ እዩ ከምዚ ጌርካ ሆ ክትብል። يا أيها النبي، يا أيها الذين آمنوا لا ترفعوا أصواتكم فوق صوت النبي። يا أيها الذين آمنوا لا تقدموا بين يدي الله ورسوله واتقوا الله إن الله غفور رحيم ولا ترفعوا أصواتكم فوق صوت النبي። نعم። ሕጂ ኢና ንሂን ዝተኸልኪልካ ኢኻ ከምዚ ጌርካ ሆ ክትብል። ፈእንታይ ኢሉ ሰብኣይ? والله لا أغضض። ሃገረሰብ እንድዩ፣ ኣነ ድምፀይ ኣየትሕትን እየ ኢሉ። قال الأعرابي المرء يحب القوم ولما يلحق بهم። ሓደ ሰብሲ ንደቂ ሰባት ይፈትዎም ብጣዕሚ እሞ ላኪን ኣብ ቦታኦም ከዓ ክበፅሕ ኣይክእልን፣ ናብ ጀና ማለት እዩ። ፈኢሎሞ ሰይድና መሓመድ عليه الصلاة والسلام المرء مع من أحب يوم القيامة، يوم القيامة المرء مع من أحب ኢሎሞ ሰይድና መሓመድ። ወዲ ሰብ ምስቲ ዝፈትዎ እዩ ዝኸውን يوم القيامة። ፈንበዓል ሰይድና መሓመድ عليه الصلاة والسلام ዝፈቱ في الفردوس الأعلى ኸውን። ንበዓል ደረፍቲ፣ ንበዓል ተፃወቲ ናይ ኩዕሶ፣ ንበዓል ኣብ ሙሰልሰላት፣ ፊልም ፉላን ወዲ ፉላን ዝበሃል፣ ንበዓል ካፍር ወዲ ካፍር ድማ ዝፈቱ ምስኡ እዩ ዝኸውን يوم القيامة ኢሎምና። نسأل الله العافية والسلامة። ስለዚ ክቡር ሓወይ፣ ክብርቲ ሓፍተይ፣ ክንፈቱ እውን ከለና መዓልቲ ነቲ ንዓና ዘኽብረናን ንዓና ዘፍትወናን ክኸውን ኣለዎ። ክቡራት ሰማዕትና፣ ስለዚ ረቢ ስብሓን ወተዓላ ንልምን፣ ከምቲ ረቢ ስብሓን ወተዓላ ልኡኽ ረቢ ዝሃበና ወልኡኽ ረቢ ዝሰደልና፣ መሓባ ናቶም ረቢ ሃበና፣ ወየውም ኣልቅያማ ምስኦም ክንከውን ንረቢ ስብሓን ወተዓላ ንልምን ደጋጊምና። ለኣነ ሰይድና መሓመድ ዓለይሂ ሰላቱ ወሰላም ኢሎሙና፣ ኣልመርኡ መዓ መን ኣሓብ፣ ወዲ ሰብሲ ምስቲ ዝፈትዎ እዩ ዝኸውን። ንሕና ድማ ንሰይድና መሓመድ ንፈትዎም፣ ንበዓል ኣቡ በክርን ወዑመረ ወዑስማን ወዓሊ ወልዓሸራ ኣልሙበሸሪን ብልጀና ወኣህሊ በድር፣ ኩሎም እዚኦም ንፈትዎም። ረቢ ስብሓን ወተዓላ ምስኦም ከሕሽረና ንምነ። እቲ ስራሕና ከምቲ ስርሖም ኣይበፅሕን እዩ፣ እንታይ ኸ ሰሪሕና ኢና፣ ወላኪን ለዓለ በቲ መሓባ ረቢ ስብሓን፣ እዚ ከዓ ዓብይ ኒዕማ እዩ። ዓብይ ኒዕማ ፍቶ ጥራይ ዝብለካ። ፍቶ ንመን ኢኻ ትፈቱ? ንረብን ንረሱልን ምስኦም ኢኻ። ወላኪን ወልዕያዙ ቢላህ ፋሕሻ ወሙንከር ዝፈቱ፣ ነዞም ካፊሪን ዝፈትዎም፣ ነዞም ወልዕያዙ ቢላህ ንዖም ዳፍዓሎም ምስኦም እዩ። ኣልመርኡ ዩሕሸሩ መዓሁም ኢልካ። ክቡራት ሰማዕትና፣ ወዲእና ደርስና። ረቢ ስብሓን ወተዓላ ንልምን፣ ንረመዳን ኼር ዘለዎ ረመዳን ረቢ ግበረልና። ረመዳን ረቢ ስብሓን ወተዓላ ይበልገና። ወረቢ ስብሓን ወተዓላ ንልምን ረመዳን ጽቡቅ ጌርና ክንጾሞ፣ ነቲ ኣብቲ ረመዳን ድማ ረቢ ስብሓን ወተዓላ ትዕግስትን ጠባይን ዓፍያን ይሃበና። ክቡራት ሰማዕትና፣ أسأل الله لنا ولكم التوفيق والسداد، والله تبارك وتعالى أعلم وأحكم، وصلى الله وسلم وبارك على نبينا محمد، والسلام عليكم ورحمة الله.